ሰላም ሰላም ነጓልቃሲ ቤተሰብ ተኸታተልቲ ሃመይ ኢናኻትኩም ሃመይ ፀኒሕኩም ሃመቓናኻትኩም ኣነ እኮ ሰላም እየ ኣምላክ ይመስገን። ሰላም ትኾንለይ ልባዊ ትምኒተይ ኢላተመነኹ ሓድሽቲ ዝኾንኩም ሳብስክራይብ ነባራት ዝኾንኩም ድማ እስካብ መጨረሻ ቪድዮ ዳሚፅኩም ላይክ ኮመንት ኣይትረስዑ እና ናብ ልማዓንቲ ቪድዮ ዳምፀኒ ብሓድሽ ቪድዮ መፅአ ኣለኹ ናይ ልማዓንቲ ላምፀ እንታይ ድኾን ዶ ብሰላም ዩቱብ ትፈልጣ ኣለ ትፈልጣ ለይትፈልጣ ድማ ሰላም ዩቱብ ሓፍተይ ማለት እያ ዓርከይ እንኳዕ ደስ በለኪ ጓል ቀሺ ሓፍተይ ደስታኺ ደስቲ እዩ ኢላ ትምኒታ ትገልፅትለይ ኢላ ካብለኩም እስካብ መጨረሻ ቪድዮ ኣዳምፅዎ። ሰላም ማዕሪ ብጣዕሚ እየ ድፈትክ ብጣዕሚ እየ ደኽብረክ የኔ ቆንጆ የኔ ጠፋጭ ኣነ ሓፍቲ ኸለ ኣምላኽ ይኸብረለይ ደኣ ነኽቢርካትክን ከምዚ ትገብር ለኽናለይ ንኣተይ ሓጎስ ሓጎሰክን ብዙሕ ተስፋ ይልህካ እማ ያቐኒየለይ ዝንሓተይ ማዕረይ ኣምላኽ ያኽብረለይ ኣብ ካሕሳኻትክን ያውዕለኒ እና ሰላመይ ማዕረለይ ያቐኒየለይ ዘንቤት ይብለላ ላኡ ካብለኩም እስካብ መጨረሻ ቪድዮ ተኸታተሉ። ሰላም ናይ ጓል ቃሺ ዩቱብ ቻናል ተኸታተልቲ ከመይ ኢልኩምለይ ድሕና ዲኹም? ኣነ ሓፍትኩም ደሕና እየ እግዚአብሔር ይመስገን። ከምዚ ኣነ ሰላም ድናክዎ ደሞ ሰላም እግዚአብሔር ኣምላክ ምስ ኩልኩም ቤተሰበይ ተኸታተልተይ ቤተሰበይ ይኹን ኣለኹም። ከመይ ኢልኩምለይ ድሕና ዲኹም? እንኳዕ ሰላም መጻእኹም። ዳና ጓል ቃሺ ዩቱብ ማለት እዩ። ጓል ቃሺ ሓፍተይ እንኳዕ ደስ በለኪ ጓል ነዋሉ ውጠይ ዘናተይ የኔ ጠፋጭ የኔ ቆንጆ እንኳዕ ደስ በለኪ ጓል ነዋ እንኳዕ ደስ በለኪ ልውጠይ ዓዲ ዓረብ ኮይንካ ዩቱብ ምስራሕ ማለት ደይ መንኮሮ ዳል መንኮሮ ብጣዕሚ ከቢድ ምዃኑ ይፈልጥ እና ምስ ስራሕ ዓዲ ዓረብ ምስ ኩሉ ድኻም ደኽምኺ እንኳዕ እግዚአብሔር ኣምላክ ረአየልኺ ተመስገን ኣምላኬ ሞኑ ኮይኑ ከለይ ዩቱብ ተቐብልኪ ደስ ውልኒ ደስታኸ ደስተይ ሓዘንካ ሓዘነይ ጓል ቃሺ ወይ ዝፈትወኪ የኔ ውልቅም የኔ ጠፋጭ የኔ ቆንጆ እግዚአብሔርም ሃመይ ደስ ሃምደለኒ ማለት እዩ። ሪኮርድሲ ካላይ ይቀድሕ ለኽወና ድምፂ እንህዎ ኢለ ብቪድዮ ቃድሐሲ ድሓር ሃምረኽዎስ ድምፂ የውልና ብጣዕሚ እየ ትናደ እና ካላየ ድብል ለኽዎ ካላየ ቃርፅ ለኽዎ ማለት እዩ። ሪኮርድ ቀድሕ ለኽዎ ካላዩ እና ጓል ቃሺ ወይ ወልላ የኔ ጠፋጭ የኔ ቆንጆ እንኳዕ ደስ በለኪ ደግመ ደጋግመ እንኳዕ ደስ በለኪ ልውጠይ ዘናተይ የኔ ቆንጆ ተመስገን መድሃኒ ዓለም ማለተይ እስክለ ንእሽተን ኣብ ዩቱብ ዓንቅፅቅፅ ንእሽተን ይበዝሐ ክነብርሃ ማዕና ሓፍትክና ተመስገን ግን ተመስገን ድሕሪ ዝኩሉ ፈተና ተመስገን እኳ ተቀበለኪ ልውጠይ ጓል ቃሺ ወይ የኔ ጠፋጭ የኔ ቆንጆ ተመስገን መድሃኒ ዓለም እኳዕ ደስ በለኪ ፅቡቅ ስራሕ ትሰርሕሉ ይግበርኪ ቤተሰባ ናይ ጓል ቃሺ ሓፍተይ ቤተሰብ ደሞ ትሕቲ እግዚአብሔር ኣምላክ ክብር ምስጋና ይግበአኩም እዩ ደቅነወይ ማለተይ ብናትካትኩም ፃዕሪ ቪድዮታታ ስለትርእዩላ ጆክ ስለትብልዋ እዩ ኣብዚ በፅሓናና ካዝለ ደገፍካትኩም ኣይፈለያ ኣጆኽበልዋ ካዝለ ተመስገን መድሃኒ ዓለምና ትሕቲ እግዚአብሔር ኣምላክ ክብር ምስጋና ይብፅሓካትኩም ቤተሰባ እና ብጣዕሚ ደስ ውልኒ ጓል ቃሺ ወይ ስገርመይ ብመሰንጀር ኮድ ኣለኹሲ እንታይ ዝበሃል ሸር ክብለልኸ ቪድዮ ሰርሐ ሸር ክብለልኸ ይድብለኹስ ሞኑ ኮይንካ ሸር ብክለይ ብጣዕሚ ደስ ውልኒ እና እስኪ ካዚ ንእሽተን መዝሙር ክዝምረልኸ ማለት እዩ ጓል ንጓ ክብር ምስጋና ይብፅሓ ወላዲተ ኣምላክ ስምከይ ጥዑም እዩ ማርያም ስምከይ ጥዑም እዩ ማርያም ስምከይ ጥዑም እዩ ማርያም ስምከይ ጥዑም እዩ ማርያም ስምከይ ጥዑም እዩ ስምከይ ጥዑም እዩ ስምከይ ጥዑም እዩ ስምከይ ጥዑም እዩ ማርያም ስምከይ ጥዑም እዩ
طعميو مريم سمكي طعميو مريم سمكي طعميو مريم سمكي طعميو مريم عدو أمانيئيل مريم سمكي طعميو مريم سمكي طعميو مريم سمكي طعميو مريم سمكي طعميو سمكي طعميو سمكي طعميو سمكي طعميو مريم سمكي طعميو سمكي طعميو مريم سمكي طعميو مريم سمكي طعميو مريم سمكي طعميو مريم سمكي طعميو سمكي طعميو سمكي طعميو سمكي طعميو مريم سمكي طعميو سمكي طعميو مريم سمكي طعميو مريم عدو أمانيئيل مريم سمكي طعميو مريم عدو بوزعان مريم سمكي طعميو مريم سمكي طعميو سمكي طعميو سمكي طعميو سمكي طعميو مريم سمكي طعميو تመስገን መድኃኔዓለም ክብር ምስጋና ይብጽሓ ወላዲተ አምላክ አዳ አማኑኤል እመብርሃን አደጓና እመቤታችን ቅድስት ድንግል ማርያም ክብር ምስጋና ይብጽሓ እንደ መድኃኔዓለም ክብር ምስጋና ይብጽሖ አበነ መድኃኔዓለም ተመስገንካ ክብር ምስጋና ይብጽሖ ጓልቃሽ ወይ ጽቡቕ ስራሕ ትሰርሕሉ ይበርኺ ወለላ ዋልውጣ ኣጅኸ ጀግንለይ ኸዝለ ጽቡቕ ስራሕ ብትኽልና ምትመጽእ በዓልቲ ሙሉእቲ ተስፋዬ ኣታውዕዋ ቤተሰባ ደሞ ብጣዕሚ ላመስግን ኣሕዋተይ ምስግና ይብጽሕኩም በኣነ ሓፍትኩም ለ ናይ ጓልቃሽ ቤተሰብ ኩልኩም ከለኸ ዝብ ብርቱዕነትኩም ኣይፈለየ ማለት እዩ እና ጓልቃሽ ወይ ዝፈትወ ክብል ክፉዕ ብኻልእ ቪድዮ ክሳብ ትመጽእኩም ጓልቃሽ ባዕላ ሰላም ጽንሑለይ እና ብጣዕሚ ደስ ዝብለኒ ቻው ቻው